ሰዓት 9 ምሸት ኣኺሉ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ከመይ ተምስዩ? ንሎሚ 7 ሰሉስ 7 ዝተዳለወ ዜናዊ መሰናድኦ ሒዝናልኩም ቀሪበ ዘለኹ ኤፍረም ግደ። ብቐንዲ ነጥብታቱ ከኣ ፍልም። ኣህጉራዊ መዓልቲ ኣይፋል ንኽሽቦ ብደረጃ ሃገር መበል 22 ግዜኣ ተዘኪራ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ገምጊሙ። ጉጅለ ባህሊ ስብሪት ኣብ ዓለማዊ ምርኢት ባህልን ስነ ጥበብን ህንዲ ትሳተፍ ኣላ። ሚኒስተር ጉዳያት ወጻኢ ሩስያ ምስ ሰብ መዚ ማሊ ኣብ ጸጥታውን ቁጠባውን ጉዳያት ተዘራሪቦም። ኣብ ብሪጣንያ ኣብ ቀዳማይ ርብዒ 2023 ኣስታት 70 ሚእታዊት ካብ ህዝቢ ኣብ ከቢድ ቁጠባዊ ቅልውላው ከይወድቕ ተሰጊኡ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 30 ሰባት ተቐቲሎም። ኣህጉራዊ መዓልቲ ኣይፋል ንኽሽቦ ብሽርክነት ደቂ ኣንስትዮ ደቂ ተባዕትዮን ንማሕበራዊ ለውጥን ወጊድ ንኽሽቦን ምስራሕ ብዝብል ቴማ ሎሚ 7 ለካቲት ብደረጃ ሃገር ተዘኪራ። ኣብ ከተማ ኣስመራ ኣዳራሽ ደብዓት ኣብ ዝተኻየደ ስነ ስርዓት ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ፣ እዚ ሱር ሰዲዱ ዝጸንሐ ሃሳይ ልምዲ ከቢድ ሳዕቤናቱ ብምግንዛብ ብንቕሓት ንኽውገድ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ኣዘኻኺሮም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብግዲኡ፣ እቲ ናይ ዝኽሪ መደብ ድሑራት ልምድታት ብሓፈሻ፣ ክሽቦ ደቂ ኣንስትዮ ድማ ብፍላይ ንምውጋድ ብሓባር ንምስራሕ ዘዘኻኽር በቲ ሓደ፣ ዝኣተናዮ መብጽዓ ንኽንትግበር ድርኺት ዝፈጥር ድማ በቲ ካልእ ከም ዝኾነ ብምጥቃስ፣ ኣብ ዞባ ማእከል ኣብዚ ዓመት እዚ ወጊድ ንኽሽቦ ንምእዋጅ ኣመሓደርቲ ንኡስ ዞባታት ኣበርክቶኦም ከሐይሉ ጸዊዖም። ኣብቲ ኣጋጣሚ ነቲ ዝኽሪ ንምድማቕ ባህላውን ስነ ጥበባውን መሰናድኦታት ከምኡውን ዕላል ሕክምናዊ ተመክሮ ቀሪቡ። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ንመበል 22 ግዜ ትዝከር ኣላ። ኣብ ደቡባዊ ቀይሕ ባሕሪ ንገስጋስ መስርሕ ምምሃርን ምስትምሃርን ብሓፈሻ፣ ንውጽኢት ሃገራዊ መርመራ ሻምናይ ክፍሊ ድማ ብፍላይ ዝግምግም፣ ካብ ንኡስ ዞባታት ዝተዋጽኡ ኣካላትን መሻርኽትን ዝተሳተፍዎ ኣኼባ ኣብ ከተማ ዓሰብ ተኻይዱ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ ገረመስቀል ገረዝግሄር ከቕርበልና እዩ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ኣብ ቀዳማይ ሴሚስተርን ውጽኢት ሃገራዊ መርመራ ሻሙናይ ክፍሊ 2021 2022 ዝግምግም ኣኼባ ብ5ን 6ን ለካቲት ኣብ ከተማ ዓሰብ ኣካይዱ። ኣብቲ ኣጋጣሚ ሓለፍቲ ኣብያተ ትምህርቲ ንኡሳን ዞባታት ንዝተዓመ ስራሕ፣ ዝነበረ ብልጫታትን ዝተራእየ ድኽመታትን ዘነጽር ጸብጻባት ኣቕሪቦምን ዘተ ተኻይዱሉን። ብመሰረት እቲ ጸብጻባት፣ ኣብ ዝበዝሓ ኣብያተ ትምህርቲ ኣብ ምጅማር ምድንጓያት ከም ዝነበረ፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ መጠናዊ ዕብየት እኳ እንተረኣየ ገና ትሑት ምዃኑ፣ መብዛሕትአን ኣብያተ ትምህርቲ ዋሕዲ መጻሕፍትን ሰደቓታትን ከም ዝነበረን፣ መጠን ምሕላፍ ድማ 80 ሚእታዊት ከም ዝነበረ ክፍለጥ ተኻኢሉ። ውጽኢት ሃገራዊ መርመራ ሻሙናይ ክፍሊ ብዝምልከት፣ 192 ደቂ ኣንስትዮ ካብ ዝርከብኦም 754 ተፈተንቲ፣ 50.4 ሚእታዊት መሕለፊ ነጥቢ ከም ዝረኸቡ፣ ኣብ ቋንቋ እንግሊዝን ቁጽርን ዝተመዝገበ ውጽኢት ድማ ኣዕጋቢ ከም ዘይኮነ፣ ኣወሃሃዲ ሃገራዊ መርመራ ሻሙናይ ክፍሊ መምህር ሙሳ ኢብራሂም ሓቢሩ። ትሑት ውጽኢት ኣብ ዘመዝገባ ሸውዓተ ኣብያተ ትምህርቲ ብዝተገብረ ዳህሳሳዊ መጽናዕቲ፣ ብኽነት ክፍለ ግዜ፣ ብኩራት፣ ትሑት ተገዳስነት ተምሃሮን ዘይምክትታል ወለድን ገለ ካብቲ ቀንዲ ጠንቅታት ምዃኑ በሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ ቀይሕ ባሕሪ ኣቶ ሓጎስ ኣድሓና ኣብ ዝሃቦ ቃል፣ ዋሕዲ መጻሕፍትን ሰደቓታትን ንምምላእ ክስራሕ ምዃኑ፣ ምስ መሻርኽቲ ብምውሃድ ድማ ኣብ ካልኣይ ደረጃ ቤት ትምህርቲ ዋደን ማእከላይ ደረጃ ኣብያተ ትምህርቲ ጢዖን ዕድንን ዲጂታላዊ ላይብረሪ ከም ዝትከል ብምሕባር፣ ኮሚቴ ወለዲ ንምሕያል ብዕቱብ ክስራሕ ኣዘኻኺሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታትን ንምፍታሕ፣ ከምኡውን ሕቶ ጽገና ኣብያተ ትምህርቲ ንምምላስ ምምሕዳር ዞባ ኣተኩሮ ሂቡ ከም ዝሰርሓሉ ኣረጋጊጹ። ጉጅለ ሃገራዊ ባህሊ ስብሪት ብ3 ለካቲት ኣብ ዝተኸፍተ መበል 36 ዓለማዊ ምርኢት ባህልን ስነ ጥበብን ህንዲ ትሳትፍ ኣላ። ኣብዚ ምርኢት እዚ ጉጅለ ባህሊ ስብሪት ብ7 ለካቲት ማለት ሎሚ ንሕብረ ብሄራዊ ብዙሕነትን ጽባቐን ባህልን ትልሂትን ብሄራት ኤርትራ ዝውክል መሰናድኦ ኣቕሪባ። ኣብዚ ክሳብ 19 ለካቲት ዝቕጽል ምርኢት ካብ መላእ ዓለም ዝተወከላ ጉጅለታት ባህሊ ንያታዊ ባህልን ትልሂትን ህዝብታተን ዘንጸባርቕ ምርኢታት የቕርባ ኣለዋ። እዚ ብሱራጁኮንድ ህንዲ ዝፍለጥ ዓለማዊ ምርኢት ባህላዊ ትልሂትን ሙዚቃን ከምኡውን ቅርጻን ባዛርን የጠቓልል። ዓለማዊ ምርኢት ባህልን ስነ ጥበብን ህንዲ ካብ መላእ ዓለም ዝመጹ ልዕሊ 1 ሚልዮን በጻሕቲ ዝሳተፍሉ ካብ ዓበይቲ ባህላዊ ጽምብላት ሃገረ ህንዲ እዩ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ደማስ ጀራዲን ዘልምዓ ኣብነታውያን ደቂ ኣንስትዮ ንጥፈታተን ብዓይነትን መጠንን ንምምዕባል ይሰርሓ ኣለዋ። ንሳተን ንኤሪና ኣብ ዝሃብኦ ሓበሬታ ካብ ምፍራይ ኣሕምልቲ ሓሊፈን ፍረታት ኣብ ምልማዕ ከም ዝርከባ ብምጥቃስ፣ ጠለባት ከባቢአን ንምምላእ ናብ ዕዳጋታት ባጽዕን ኣስመራን ክልእኻ ብምጅማረን ኣብ ህይወተን ለውጢ የምጽኣ ከም ዘለዋ፣ እንተኾነ ግን ዋሕዲ ትሕተ ባይታዊ ማይ ከምቲ ዝድለ ከይስጉማ ዓንቂጽወን ከም ዘሎ ገሊጸን። እተን ኣብነታውያን ኣልማዕቲ ጸገማተን ብምፍታሕ ንጥፈታተን ንምምዕባል ማሕበር ንምቋም ኣብ መስርሕ ከም ዝርከባ ብምጥቃስ፣ ናይ ቀረብ ኤሌክትሪክን መስመር መጓዓዝያ ሽግረን ፍታሕ ክናድየሉ ተማሕጺነን። እዚ ከምዚ ኢሉ እንከሎ፣ ኣብ በዓረዛ ዝርከብ ኣብነታዊ ኣልማዒ ጀራዲን ኣቶ ማሕሙድ ረመዳን ብ5000 ኣትክልቲ ዝጀመሮ ልምዓት ፍረታት ኣብዚ እዋን እዚ ናብ 60000 ክብ ብምባልን ኣገባባት ስርሑ ብምምዕባልን ዕዳጋታት ኣብ ምርግጋእን ዕድላት ሽቕለት ኣብ ምፍጣርን ዘይነዓቕ ኣበርክቶ ይገብር ከም ዘሎ ሓቢሮም። ኣብ ሃገራት ስካንዲኔቭያ ዝነብሩ ዜጋታት ኣብ ምውርጻጽ ጥርናፌኦምን ምድልዳል ውዳቤታትን ዘተየ ርክባት ኣካይዶም። ኣብቲ ካብ ወርሒ ሓምለ ክሳብ ወርሒ ታሕሳስ 2022 ኣብ ሽወደን ከተማታት ዮቶቦሪ፣ ኡምዮ፣ ኦረብሩ፣ ሱንድስቫል፣ ሉንድን ማልመን፣ ኣብ ዴንማርክ ድማ ኣብ ከተማታት ኮፐንሃገንን ኦርስን ዝተኻየደ ኣኼባታት፣ ኣብ ኤምባሲ ኤርትራ ኣብ ሃገራት ስካንዲኔቭያ ሓላፊ ምምሕዳርን ቆንስላዊ ጉዳያትን ኣቶ ኢሳያስ ገብራይ፣ ኣብ ህዝባዊ ስራሕ ኣብ ወጻኢ ከምኡውን መሰላትን ጉቡኣትን ዜጋታት ብሰፊሑ ኣብሪሆም። ኣብቲ ብቐንዱ ምስ ምምሕዳራውን ቆንስላውን ስራሓት ከምኡውን ተልእኾን ዕማማትን ኤምባሲ ዘላሊ መደብ ኣቶ ኢሳያስ፣ ኣብ ኣገዳስነት ጥርናፈን ውዳበን ዝወሃብ ኣገልግሎታት፣ መሰረታዊ ሕጋጋት ኤርትራ፣ ምኹስኳስ ሃገራውያን መንእሰያት፣ ምዕቃብ ባህልን መንነትን፣ ብድሆታት ስደትን ካልእ ምስኡ ዝዛመድ ዛዕባታትን እውን ኣስተምህሮ ሂቦም። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዝበለ ርክባት ኣፍልጦ ብምስራጽ ንኣሳልጦ ስራሕ ዝሕግዝ ስለ ዝኾነ፣ ናይ ግዜ ሰሌዳ ወጺኡሉ ዓመታዊ ብስሩዕ ክካየድ ተላብዮም። ተመሳሳሊ ርክባት ኣብዚ ዓመት እዚ ኣብ ኖርወይን ፊንላንድን ክቕጽል ምዃኑ እቲ ሓበሬታ ኣፍሊጡ ኣሎ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ኸኣ ብኽብሪ ዕድመኩም። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሎሚ 7 ለካቲት ኣብ ማሊ ብምብጻሕ ምስ ሰብ መዚ እታ ሃገር ኣብ ጸጥታውን ቁጠባውን ጉዳያት ከም ዝተዘራረበ ተገሊጹ። እቲ ምብጻሕ መቐጸልታ ናይቲ ኣብ መንጎ ክልቲኣተን ሃገራት እናደንፍዐ ዝመጽእ ዘሎ ኩሉ መዳያዊ ዝምድናታት ምዃኑ ተንተንቲ ሓቢሮም። ንማሊ ኣብ ምምካት ሽበራ ከም እተተሓጋገዛ ክትሕብር ዝጸንሐት ሩስያ፣ ነታ ምዕራብ ኣፍሪቃዊት ሃገር ናይ ሄሊኮፕተራት ደገፍ ከም ዝገበረት ዝዝከር እዩ። ብዘይካዚ ሩስያ ናብታ ሃገር ኣማኢት ኣባላት ሰራዊት ልኢኻ ከም ዘላ ጸብጻባት የረድኡ። ህላወ ሃገራት ምዕራብ ክትቃወም ዝጸንሐት ማሊ፣ ኣብ መሬታ ተዋፊሩ ዝጸንሐ ሰራዊት ፈረንሳ ከም ዘውጽኣቶ ኣይርሳዕን። ኣብ ብሪጣንያ ኣብ ቀዳማይ ርብዒ 2023 ኣስታት 70 ሚእታዊት ካብ ህዝቢ ናይታ ሃገር ኣብ ከቢድ ቁጠባዊ ቅልውላው ክወድቕ ከም ዝኽእል ክኢላታት ናይቲ ዓውዲ ኣሚቶም። እቲ እቶም ክኢላታት ነዚ ዝኣመቱ ኣብዚ እዋን እዚ መጠን ዋጋታት መግቢ ናብ ኣስታት 14 ሚእታዊት ክብ ከም ዝበለ ድሕሪ ምቅልሑ እዩ። እቲ ቁጠባዊ ተርእዮ ካብ መፋርቕ ናይዚ ዓመት እዚ መሊሱ ክኸርር ከም ዝኽእል እዩ ግምታት ዘሎ። ዋጋታት መግቢ ጥራይ ዘይኮነ ዋጋታት ነዳድን ካልእ መሰረታዊ ጠለባት ህይወትን እውን ልዑል ናህሪ የርኢ ከም ዘሎ እዩ ዝሕበር። ኣብዚ ዓመት እዚ ብ0.6 ከንቆልቁል ከም ዝኽእል ተኣሚቱ ዘሎ ቁጠባ ብሪጣንያ ናብ ደረጃ ዝሕታለ ከይወርድ እውን ስጋት ኣሎ። ብመሰረት ግምታት ኣህጉራዊ ማዕከን ገንዘብን ባንኪ ዓለምን ኣብዚ ዓመት እዚ መጠን ዕብየት ቁጠባ ዓለም ካብቲ ኣቐዲሙ ተኣሚቱ ዝነበረ ክጎድል ከም ዝኽእል ተፈሊጡ ኣሎ። እቲ ክስተት ብፍላይ ኣብ ሃገራት ኣውሮጳ ጎሊሑ ክረአ ከም ዝኽእል ይእመት። ኲናት ዩክሬን፣ ክሊማዊ ምምዝባልን ለበዳ ኮሮና ቫይረስን ቀንዲ ጠንቂ ናይቲ ተርእዮ ምዃኖም ጸብጸባት ይሕብሩ። ትማሊ 6 ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 30 ሰባት ተቐቲሎም። በቲ መጥቃዕቲ ዓሰርተታት ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ቡርኪና ፋሶ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ መቐጸልታ ናይቲ ግዳማዊ ምትእትታው ዝፈጠሮ ኣብታ ሃገር ክካየድ ዝጸንሐ ሽበራዊ መጥቃዕትታት ክኸውን ከም ዝኽእል ግን ግምታት ኣሎ። መንግስቲ ቡርኪና ፋሶ ሽበራ ንምቅላስ ናብ ሰሜናዊ ክፋላት ሃገሩ ንዘዋፈሮ ቁጽሪ ኣባላት ሰራዊት ክብ ከብሎ ምዃኑ ኣፍሊጡ ኣሎ። ኣብታ ምዕራብ ኣፍሪቃዊት ሃገር ብፍላይ ካብ 2015 ጀሚሩ ብዝተኻየደ ሽበራዊ ተርእዮታት ኣሽሓት ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ጸብጸባት ይሕብሩ። ፕሬዚደንት ቱርኪ ጠይብ ኤርዶጋን ትማሊ 6 ለካቲት ብዝተኸስተ ከቢድ ሰብኣዊ ክሳራ ዘውረደ ምንቅጥቃጥ ምድሪ ብኣሉታ ኣብ ዝተጸልዋ 10 ዞባታት ን3 ኣዋርሕ ዝጸንሕ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ምንቅጥቃጥ ኣብ ቱርኪ ድሕሪ 1939 ዓመተ ምህረት እቲ ዝሓየለ ምዃኑ ዝጠቐሰ ፕሬዚደንት ኤርዶጋን፣ ህዝብን ሰራዊትን በቲ ሓደጋ ንዝተሃስዩ ግዳያት ንምርዳእ ክተሓጋገዙ ብምጽዋዕ ሸውዓተ መዓልታት ሓዘን እውን ኣዊጁ ኣሎ። እዚ ከምዚ ኢሉ እንከሎ፣ ልዕሊ 70 ሃገራት ናብ ቱርኪ ሞያዊ፣ ዓይነታውን ሰብኣውን ደገፍ ክገብራ መብጽዓ ከም ዝኣተዋን ድሮ እውን ክልእኻ ከም ጀመራን ተቓሊሑ። በቲ ምስ ሶርያ ኣብ ዘዳውብ ከባቢታት ቱርኪ ዝተኸስተ 7.8 ሬክተር ምንቅጥቃጥ መሬት፣ ኣብ ክልቲኣተን ሃገራት ናይ ዝሞቱ ሰባት ቁጽሪ ናብ ልዕሊ 6500 ክብ ከም ዝበለ ኸኣ ጸብጸባት ሓቢሮም። በቲ ተፈጥራዊ ሓደጋ ኣብ ቱርኪ ጥራይ ልዕሊ 4500 ሰባት፣ ኣብ ሶርያ ድማ ልዕሊ 2000 ሰባት ከም ዝሞቱ እዩ ዛጊት ተረጋጊጹ ዘሎ። ብኸቢድ ብኣሉታ ኣብ ዝተጸልዉ ከባቢታት ቱርክን ሶርያን ኣማኢት በዓል ደርቢ ህንጻታት ብምፍራሱ ሓያሎ ተደብዮም ክህልዉ ከም ዝኽእሉ ግምታት ስለ ዘሎ፣ ቁጽሪ ምዉታን መመሊሱ ይዛይድ ከም ዘሎ እዩ ዝግለጽ። ብሰንኪ እቲ ኣብ 18 ኪሎ ሜተር ማዕሙቕ ምድሪ ዝተኸስተ ሓደጋ፣ ኣብ ክልቲኣተን ሃገራት ዓሰርተታት ኣሽሓት ሰባት ከም ዝቖሰሉን ኣብ ትሕተ ቅርጺ ድማ ከቢድ ዕንወት ከም ዝወረደን እዩ ዝሕበር ዘሎ። እቲ ምንቅጥቃጥ ኣብ እስራኤል፣ ሊባኖስ፣ ጆርጅያ፣ ግሪክ፣ ቆጵሮስን ካልኦት ሃገራትን እውን ከም እተሰምዐ ዝጠቕሱ ጸብጸባት፣ ኣብ ሊባኖስ መጠናዊ ንዋታዊ ዕንወት ከም ዘውረደ ገሊጾም ኣለዉ። ኣብ ቱርኪ ኣብ 1939 ብዘጋጠመ ምንቅጥቃጥ መሬት ልዕሊ 33,000 ሰባት፣ ኣብ 1999 ብዘጋጠመ ተመሳሳሊ ሓደጋ ድማ 18,000 ሰባት ከም ዝሞቱ ጸብጸባት የረድኡ። ኖርወይ ንዩክሬን ልዕሊ 7 ቢልዮን ዶላር ደገፍ ከም እትልእኽ ኣፍሊጣ። እዚ ኣብ ውሽጢ 5 ዓመታት ከም ዝትግበር ዝተገልጸ ደገፍ፣ ኣብ ወተሃደራውን ፊናንሳውን መዳያት ከም ዝውዕል መንግስቲ ኖርወይ ኣፍሊጡ ኣሎ። እቲ ደገፍ ኖርወይ ኣቐዲማ ናብ ዩክሬን ካብ ዝለኣኸቶ ዝዓበየ ምዃኑ እዮም ጸብጸባት ዝሕብሩ። ሃገራት ምዕራብ ናብ ዩክሬን ዝልእኽኦ ዘለዋ ወተሃደራውን ፋይናንሳውን ደገፍ፣ ነቲ ኲናት ካብ ምንዋሕን ምብኣስን ሓሊፈን ካልእ ፋይዳ ከም ዘየምጽኣ ናይ ቀረባ ተዓዘብቲ ይጠቕሱ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ እቲ ኲናት ካብ ዝውላዕ ንደሓር ጥራይ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ዝፍለጥ እዩ። እዚ ብቐንዱ ንሩስያ ንምድኻም ብሃገራት ምዕራብ ዝተጓሃሃረ ኲናት፣ ኣብ ልዕሊ ዩክሬን ብቐሊሉ ክሓዊ ዘይክእል ሰብኣዊ፣ ቁጠባዊ፣ ወተሃደራውን ፖለቲካውን ቅልውላው የስዕብ ከም ዘሎ ጸብጻባት የረድኡ። ሰሜን ኮርያ ልኡላውነታ ንምውሓስ ፈተነ ኒኩለሳዊ ኣጽዋር ከተካይድ ዘይተርፍ ምዃኑ ፕሬዚደንት ኪም ጆንግ ኡን ኣሚቱ። ወተሃደራዊ መናውራታት ኣሜሪካን ደቡብ ኮርያን እናሓየለ ኣብ ዝመጸሉ ዘሎ እዋን፣ ሃገሩ ክመጻ ንዝኽእል ስግኣት ንምምካት ነቲ ኣጽዋር ክትፍትን ክትግደድ ምዃና እዩ ፕሬዚደንት ኡን ገሊጹ ዘሎ። ኣሜሪካን ደቡብ ኮርያን ዘካየድኦ ወተሃደራዊ ልምምድ ብዓይነትን ብዝሕን ክብ ከብልኦ ምዃነን ድሕሪ ምሕባረን ሰሜን ኮርያ ከም ዝኾነነቶ ይዝከር። ከም ኣካል ናይቲ ምስ ደቡብ ኮርያ እተካይዶ ዘላ ወተሃደራዊ ንጥፈታት ኣሜሪካ ኣብ መሬት ደቡብ ኮርያ ዝተራቐቐ ጸረ ሚሳይላት ከተዋድድ ምዃና ትገልጽ ዘላ። እዚ ወተሃደራዊ ምንቅስቓሳት እዚ ንቕልውላው ሓውሲ ደሴት ኮርያ ዝኸፍአ ኣንፈት ከትሕዞ ከም ዝኽእል ወተሃደራውያን ተንተንቲ ይእምቱ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ምስቲ ኩነታት ቅርበት ዘለዎም ወገናት ይጠቕሱ። እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ተጻብኦታት ከቢድ ዋጋ ክትከፍለሉ ምዃና ምንቅስቓስ ሓማስ ኣጠንቂቑ። እቲ ምንቅስቓስ ነዚ መጠንቀቕታ ዘመሓላለፈ ሰራዊት እስራኤል ትማሊ 6 ለካቲት ኣብ ምዕራባዊ ገማግም ዘካየዶ ስርሒት ብውሕዱ ሸውዓተ ፍልስጤማውያን ድሕሪ ምቕታሎም እዩ። ምንቅስቓስ ሓማስ ነቲ መጥቃዕቲ ብስቕታ ከም ዘይሓልፎ እዩ ኣፍሊጡ ዘሎ። ሰራዊት እስራኤል ኣብ መወዳእታ ዝሓለፈ ወርሒ ጥሪ ኣብ ምዕራባዊ ገማግም ዘካየዶ ተመሳሳሊ ስርሒት 10 ፍልስጤማውያን ምቕታሉ ዝዝከር እዩ። ድሕሪ እቲ ስርሒት ኣብ ከተማ ኢየሩሳሌም ብዝተፈጸመ ሽበራዊ መጥቃዕቲ ሸሞንተ እስራኤላውያን ከም እተቐትሉ ኣይርሳዕን። እስራኤል ኣብ ዝሓለፈ ወርሒ ጥርን ሰሙን ተላዒልዎ ብዘሎ ወርሒ ለካቲትን ኣብ ምዕራባዊ ገማግም ዘካየደቶ መጥቃዕትታት 43 ፍልስጤማውያን ከም እተቐትሉ ጸብጻባት ይሕብሩ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ኣህጉራዊ መዓልቲ ኣይፋል ንኽሽቦ ብደረጃ ሃገር ንመበል 22 ግዜኣ ተዘኪራ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ገምጊሙ። ጉጅለ ባህሊ ስብሪት ኣብ ዓለማዊ ምርኢት ባህልን ስነ ጥበብን ህንዲ ትሳተፍ ኣላ። ሚኒስተር ጉዳያት ወጻኢ ሩስያ ምስ ሰብ መዚ ማሊ ኣብ ጸጥታውን ቁጠባውን ጉዳያት ተዘራሪቦም። ኣብ ብሪጣንያ ኣብ ቀዳማይ ርብዒ 2023 ኣስታት 70 ሚእታዊት ካብ ህዝቢ ኣብ ከቢድ ቁጠባዊ ቅልውላው ከይወድቕ ተሰጊኡ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 30 ሰባት ተቐቲሎም። ማርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 7 ለካቲት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።